እዙይ ድምፂ ፖሊስ ኤርትራ እዩ። እዙይ ድምፂ ፖሊስ ኤርትራ እዩ። ድምፂ ፖሊስ ኤርትራ بهزباو ركبات بوليس إرترا ووتر سنبت كاب ساعة 10 كساب 10 فرقان قرم قطري زقرب كوينو كمون سولوس مشت عبد مصحف فاشن راديو نومان زدقم مدبيو أبرحكم كرمان بمخان بردين ساتلايتن مدبات دمس بوليس إرترا أمكتال تركبو كبران سمعتنا كما يتغنيو نلومي زلونا مدبات نستسنعو حلقت نقرات متففاع حدقات ترافيكن سناي تقبارن أبزينا بوليس مسكربة نقبنا السرقي أب عمته كلتشحن 10 زملكت أمد مكلخ القبن كمون كلمة مش نشكر معر الناول كتال صنحو قيداتن قتمن قال كابتوم نلوم تداليم زلو مدبات نايم فلما بزينا بوليس كنفلم مسمر ناب أنبا بزينا نزي سومون زي استدالو زينا بوليس حيزلكم قريبه زلخو سنايتكي بقند نطبتاتو كفلم زتسنع حلقت نغرات تقاتيلو አናባበርቲ እንዳገርግስ ዝነበሩ ብምጥፋእ ተኸሲሶም ኣብ ዝሓለፈ ሰሙን ዘጋጠመ ሓደጋታት ትራፊክ ኣብ ሰብን ንብረትን ጉድኣት ኣብጽሑ ዋናታቱ ዘይተረኽበ ገንዘብ ናኣርከብቱ ተዋሂቡ ኣርእስታትኩም ክትከታተሉ ጸኒሕኩም ዝርዝራቱ ይስዕብ ኣብ ሻብዓይ መደበር ፖሊስ ዞባ ማእከል ግዝዩ ዘሕለፈ መግብን ዝተመስርሐ በረኪናን ብኤግዚቢት ተታሒዙ ድሕሪ ምጽናሕ ብ6 የካቲት 2019 ኣባላት ፖሊስ መምሕዳር ከባቢታት ጎዳይፍን ቀሓውታን ጨንፈር ሕግን ስርዓትን ዞባ ማእከል ኣኽባር ሕጊ ዞባ ማእከልን ካልኦት ኣካላት መንግስትን ኣብ ዝተረኽብሉ ብውሳነ ፍሉይ ቤት ፍርዲ ተቃጺሉ እቲ ዝተቃጸለ ሃለኽቲ ነገራት ተምሪ በረኪና ፌስታል መዕሸጊ ክሎሮክስ ዝብል ዝተሰንዐ ወረቐት ናይ በረኪና ረሳሕቦም ኮይኖም ብሓሙሽተ ክሱሳት ተሰኒዑ ናብ ዕዳጋታት ክወርድ ከም ዝተታሕዘ ኣብ ግዝኡ ብመራኸቢ ብዙሃን ፖሊስ ኤርትራ ተገሊጹ ምንባሩ ዝዝከር እዩ ዝተሰንዐን ግዝኡ ዝሕለፈን ሃለኽቲ ነገራት ናብ ዕዳጋታት ምውራድ ከቢድ ገበን ኮይኑ ኣብ ጥዕናውን ከቢድ ሳዕቤን ከም ዘለዎ ተገንዚብና ዕለታዊ ኣብ ንዕድጎም ሃለኽቲ ነገራት ግቡእ ጥንቃቐ ክንገብርን ዘጠራጥር ነገር ምስ ንዕዘብ ድማ ብዝቐልጠፈ ንፖሊስ ክንሕብር ከም ዘለና ፖሊስ ዞባ ማእከል ኣተሓሳሲቡ ኣናባበርቲ እንዳገርግስ ዝነበሩ ብምጥፋእ ተኸሲሶም እቶም ናይ ምጥፍፋእ ጥርዓን ዝቐረበሎም ኣናባበርቲ ዓዲ ዝነበሩ ክልተ ደቂ ኣንስትዮ ዝርከቦም 11 ሰባት ኮይኖም ተኸሰስቲ ካብ 2007 ጀሚሮም ኣናባበርቲ ናይ ተዓዲ ኮይኖም ኣብ ዝሰርሕሉ ዝነበሩ ግዜ ካብ ናይ ዓዲ ጀርዲን ክራይ ኣታዊ ዝኾነ ተቐቢሎም ናብ ሕሳብ ዓዲ ከእትዎ ዝግብኦም ብዘይምግባሮም ብ61,100 ናቕፋ ከምኡውን ካብ ነበርቲ ናይ ተዓዲ ንመለሳ መሬት ብምባል ካብ ነፍሶ ከፍ ገባራይ ዝተዋፀ 30 ናቕፋ ኣብ ውልቃዊ ረብሕኦም ኣውዒሎሞ ዝብል ተወሳኺ ክሲ ከም ዝቐረበሎም መደበር ፖሊስ ዓዲ ኋላ ወሲኹ ሓቢሩ ህዝቢ ዘሰከመካ ሓላፍነት ዘንጊዕካ ገንዘብ ንብረትን ዓዲ ምጥፍፋእ ከቢድ ገበን ኮይኑ ሰባት ቅድሚ ኣብ ጉድለት ምውዳቆም ዝምልከቶም ኣካላት ብእዋኑ ናይ መቋጻጸሪ ኣገባብ ኣውጽኦም ባብልሹና ክዓጽው ከም ዘለዎም መደበር ፖሊስ ዓዲ ኋላ ኣዘኻኺሩ ኣብ ዝሓለፈ ሰሙን ካብ 28 ጥሪ ክሳብ 3 የካቲት 2019 ኣብ ዝነበረ ግዜ 84 ሓደጋታት ትራፊክ ከም ዘጋጠመ ከም ሳዕቤኑ ኣብ ሰብን ንዋትን ጉድኣት ከም ዘብጽሐ ካብ ቤት ጽሕፈት ፖሊስ ትራፊክ ዝበጽሐና ሓበሬታ ኣረድዩ እቲ ሓበሬታ ከም ዘነጽሮ በተዘጋጠመ ሓደጋታት ሓደ ሰብ ክመውት እንከሎ 55 ሰባት ድማ ናይ ከቢድን ቀሊልን ጉድኣት በጽሕዎም
ከምኡውን ኣብ ንብረት ናይ ልዕሊ 800,000 ናቕፋ ዕንወት ኣውሪዱ እቲ ፍጻመ ሓደጋታት መኪና ምስ ብሽክለታ መኪና ምስ ግኡዝ ከም ዝነበረን ጠንቂ ሓደጋታት ድማ ሸለልትነት መራሕቲ ተሽከርከርቲ ኮይኑ ኣልኮላዊ መስተ ሰቲኻ ተሽከርካሪት መምራሕ ልዕሊ ግቡእ ጽዕነት ምጽዓን መምርሒ ፍቓድ ዘይብልካ ወይ መምርሒ ፍቓድካ ዘይፍቅዶ ተሽከርካሪት መምራሕ ቀዳምነት ንዝግብኦ ቀዳምነት ዘይምሃብ ልዑል ናህርን ካልእን ምንባሩ እቲ ዝረኸብናዮ ሓበሬታ ወሲኹ ገሊጹ ኣብ መወዳእታ ፖሊስ ትራፊክ መራሕቲ ተሽከርከርቲ ኣብ ድሕነቶምን ድሕነት ካልኦትን ክግደሱ ከም ዝግባእ ተሽከርከርቲ ኣብ ዝመርሕሉ እዋን ዕቱብነት ከርእዩን ብፍላይ ድማ ህዝቢ ዘመላለሳ ተሽከርከርቲ ዝመርሑ ኣብ ድሕነት ተሳፈርቶም ብምትኳር ኣቐዲሞም ጥዕና ተሽከርከርቶም ከውሕሱ ከም ዝግባእ ኣዘኻኺሩ ናይ መወዳእታ ዜና ፖሊስ ዋናታቱ ዘይተረኽበ ወዲቑ ዝተረኽበ ገንዘብ ንኣረከብቲ ከም ዝተዋህበ ካብ ሻውዓይ መደበር ፖሊስ ዞባ ማእከል ዝተረኽበ ሓበሬታ ገሊጹ ብመሰረት ጸብጻብ ሻውዓይ መደበር ፖሊስ ወዲቑ ዝተረኽበ እሞ ዋንኡ ዘይተረኽበ ገንዘብ ድሕሪ 6 ኣዋርሕ ንኣረከብቲ ክወሃብ ፖሊስ ኤርትራ ዘውፅኦ መምርሒ ብርኽቲ ጋብር ዮሃንስ ኣድራሻ ተሰነይ ብ2 ሚያዝያ 2018 ዘረከበቶ 2500 ናቕፋ ከም ዝተዋህባ ተሓቢሩ ብርኽቲ ነቲ ገንዘብ ምስ ተቐበለት ፖሊስ ኤርትራ ብዘውፅኦ መምርሒ ከም ዝተሓጎሰት ብምግላጽ ንሰናይ ተግባር ኩሉ ክስዕቦ ተላብያ ብተመሳሳሊ ተማሃሪት ዮሳን ቀሺ ዘርአይ ምስ ክልተ ብጾታ ብ25 ሰነ 2018 ዘረከብኦ 7300 ናቕፋ ክወሃበን ምዃኑ ሻውዓይ መደበር ፖሊስ ወሲኹ ፍሊጡሎ ኣብ መወዳእታ ሻውዓይ መደበር ፖሊስ ገለገለ ሰባት ንዝጠፍኦም ገንዘብ ይኹን ንብረት ናብ መደበራት ፖሊስ ዘየምልክቱን ዘይከታተሉን ከም ዘለዉ ጠቂሱ ገንዘብ ወይ ንብረት ምስ ዝጠፍኣና ኣብ እዋኑ ንፖሊስ ከነመልክት ኣተሓሳሲቡሎ ወዲቑ ዝተረኽበ ገንዘብ ንብረትን ናብ መደበራት ፖሊስ ክርከብ ከም ዝጸንሐ ካብዚ ንብረትን ገንዘብን መብዛሕትኡ ዋናታቱ ክርከብዎ ከለዉ ደረት ግዜ ምስ ኣኸለ ከዓ ንኣረከብቲ ክወሃብ ከም ዝጸንሐ ናብ ማእከላይ ቤት ጽሕፈት ፖሊስ ኤርትራ ዝተለኣከ ጸብጻብ የመልክት ሰሙናዊ ዜና ፖሊስ ኣብ ዝተፈጺሙሎ ምስ ዝተረፉ መደባት ድምፂ ፖሊስ ኤርትራ ክሓድገኩም ብወገነይ ሰላም እዚ ድምፂ ፖሊስ ኤርትራ እዩ ካብቶም ተዘውቲሮም ኣብ መደበራት ፖሊስ ዝቐርቡ ጥርዓናት ገበናት ዝተፈላለዩ ፍጻሜታት ስርቅዮም ኣብ ዓመት 2018 ላዕሊ 2600 ጥርዓናት ስርቂ ኣብ መደበራት ፖሊስ ተመዝጊቦም ምክልኻል ገበናት ስርቂ ዝምልከት ኣንዋር ተኽለ ዘዳለወ ጽሑፍ ክቐርበልናዩ ናብኡ ከብለኩም ስርቂ ነውርያ ኣይኮነትን ድንቂ ብስርቂ ኣይርከብን ሕልፈት ኹን ጽድቂ ስርቂ ነውርያ ኣይኮነትን ድንቂ ብስርቂ ኣይርከብን ሕልፈት ኹን ጽድቂ ገበናት ስርቂ ኣብ ዓመት 2018 ስርቂ ነውርያ ኣይኮነትን ድንቂ ብስርቂ ኣይርከብን ሕልፈት ኹን ጽድቂ ስርቂ ነውርያ ኣይኮነትን ድንቂ ብስርቂ ኣይርከብን ሕልፈት ኹን ጽድቂ ጥዕና ረኺብካ ሰሪሕካ ክትነብር እንጀራ ክብረት ክትበልዕ ናብራኻ ከተመሓይሽን ህይወትካ ብኣገባብ ክትመርሕን ዓብዪ ዕድል እዩ ጥራይ ዘይኮነ ክኸውን ዘለዎ ሓቂ እዩ ብኣንጻሩ ዘይናትካን ዘይግባእካን ከተቋመት ዘያጥረኻዮ ገንዘብን ንብረትን ክትዘምት ከይደቀስካ ክትሓድር ኣብ ክንዲ ሰሪሕካ ሰሪቕካ ናብራኻ ክትመርሕ ክትፍትን ግዜኻን ጉልበትካን ብኸንቱ ከተባኽን መርገሚ ጥራይ ዘይኮነ ውድቀትን ውርደትን እዩ ብዓብዩ ድማ ብሕጊ ዝሕትት ገበን እዩ ስርቂ ነውርያ ኣይኮነትን ድንቂ ብስርቂ ኣይርከብን ሕልፈት ኹን ጽድቂ ስርቂ ነውርያ ኣይኮነትን ድንቂ ብስርቂ ኣይርከብን ሕልፈት ኹን ጽድቂ ኣብ ዓመት 2018 ልዕሊ 2600 ጥርዓናት ገበናት ስርቂ ኣብ መደበራት ፖሊስ ተመዝጊቦም ዝርዝሮምን ዓይነቶምን ምስ ንርኢ ስርቂ ካብ ገዛ ስርቂ ካብ ግዳም ስርቂ ካብ ጁባ ስርቂ ካብ ትካል ስርቂ ካብ መኪናን ስርቂ ብሽክሌታ ስርቂ እንስሳ ወዘተ እዮም ኣብዞም ዝተጠቕሱ ፍጻሜታት ስርቂ ልዕሊ 200 ሚልዮን ናቕፋ ዝግመት ንብረትን ገንዘብን ተሰሪቑ እቶም ፍጻሜታት ስርቂ ካብ ካንሸሎታት ፊሶታትን ክዳውንትን ካብ ገዛ ወርቅን ገንዘብን ካብ ጁባን ቦርሳን ገንዘብን ሰነዳትን ካብ መካይን ቅያርን ካሜራን ካብ ግዳም ጥሪት ካብ ብግቡእ ዘይተዓጽወ ክሽነ ኣታሩ ጋዝ
ካብ ትካላት ንብረትን ገንዘብን ወዘተ ይርከብዎም ዝበዝሑ ካብቶም ጥርዓን ዝቐረበሎም ፍጻሜታት ስርቂ ብምክትታል ፖሊስን ምትሕብባር ህዝብን ኣብ ትሕቲ ምቁጽጻር ከኣትዉ ክኢሎም እዮም ንሳቶም ካብ መን ብኸመይ መዓስን ካበይን ይሰርቁ ክገልጹ ከለዉ ጸልማት ተኸዲኖም ጽሙዋ መሪጾም ተሃዋኽን ሰንኮፍ ኣተሓሓዛ ሰብ ገንዘብ ኣሰቢሎም ሸለልትነት ዋናታት ኣጽኒዖም ካንሸሎ ብምዝላል ማዕጹን መሳኹትን ብምስባር ጁባን ቦርሳን ብምብርባር ብተመሳሳሊ መፍትሕ ብምኽፋት ቬትሮ መኪና ብምስባር ይሰርቁ ምንባሮም ኣብቲ ንፖሊስ ዝሃብዎ ቃል እምነቶም ብንጹር ኣብሪሆም ኣለዉ ስርቂ ነውርያ ኣይኮነትን ድንቂ ብስርቂ ኣይርከብን ሕልፈት ኹን ጽድቂ ስርቂ ነውርያ ኣይኮነትን ድንቂ ብስርቂ ኣይርከብን ሕልፈት ኹን ጽድቂ እስከ ገለ ካብቶም ኣብ 2018 ዝሰረቁን ዝተሰርቁን ኣብነት ንምጥቃስ ኣብ ወርሒ መጋቢት እዩ ሰብኣይን ሰበይትን ሰብ ስራሕ ወፈርቲ ስለ ዝኾኑ ብቐትሪ ገዝኦም ብሰራሕተኛ እዩ ዝእለ ሓደ መዓልቲ ሰራሕተኛ ስድራ ክትበጽሕ ዓዲ ምስ ከደት ብድሕሪኣ ገዝኦም መንነቶም ብዘይተፈልጡ ሰባት 50 ግራም ወርቅን ልዕሊ 30,000 ናቕፋን ተሰሪቖም ፖሊስ ዘድሊ ምጽራይ ምስ ኣካየደ ዝተጋህደ ሓቂ ድማ ሰራሕተኛ ዘድሊ ሓበሬታ ነቶም ሰረቕቲ ስለ ዝሃበቶምን ወርቅን ገንዘብን ዝርከበሉ ቦታ ስለ ዝተሓባበረቶምን እያ ብቐትሪ ክሰርቅዎ ክኢሎም ሽከር መጺኡ ብኹምራ ሕሰብ ፍትሮ ናይ ጋዝ ከይደን ኣቋሕሰብ ኣብ ወርሒ ጉንበት እዩ ዋና መኪና መርዓ ክስእል ምስ ወዓለ ንሓፂር ግዜ ክንዘናጋዕ ብምባል ኣብ ከባቢ ገጀረት ዝርከብ እንዳመስተ ንቪድዮ ካሜራ ኣብ መኪና ገዲፎም ክዘናግዑ ኣትዮም ኣብ ውሽጢ ፍርቂ ሰዓት ዘይኣክል ግዜ ምስ ተመልሱ ግን መኪና ተኸፊታ ንብረት ተወሲዱ ጸኒሕዎም ያሪስ መኪና እንዳ ንግስቲ ስዒሎማ ኣብ ብሉኬቲ ኣብ ምውፋር ኣውቶቡስ ዕዳጋ ሐሙስ እዩ መርዓ ጓሎም ዝኣተዎም ኣቦ ብዕራይን ጠለበጊዕን ሸይጦም ንምርዓ ዝኸውን ኣስቤዛ ክገዝኡ እንዳ ቤተሰቦም ንምሕዳር ኣስመራ ክኸዱ ኣውቶቡስ ምስ ተሰቕሉ ክወርዱ ከለዉ ወዮ ኣብ ጅቦኦም ዘቐመጥዎ ገንዘብ 10,600 ናቕፋ ኣይጸንሖምን ተሰሪቖም እና ራሃፅኩ ክወፍር ከኣትዉ ናይ ወርሒ ደሞዘይ ገንዘብ ተዘሚቱ ዘረባ የብሉን ሕርቃንተ ኾንቲረ ሰብኣይን ደኾይነ ከይበኪን ኣሚረ ንደቀ ምሓረ ግብሪ ገዛ ክትኸፍል ካብ ኣስመራ ገንዘብ ሒዛ ዝተበገሰት ኣደ ኣብ ቤት ጽሕፈት ምስ በጽሐት ምስኣ ዘበገሰቶ ገንዘብ ኣይጸንሓን ተሰሪቓ ክሳብደይ ወርቂ ነይሩሞ ኣብ ኣውቶቡስ ኣራጊፈሞ ዋናታቱ ብዘይገለ ሓለዋን ለበዋን ዓጺኦሞ ንነዊሕ ኣዋርሕ ዝገሹ ሰብ ገዛ ሰረቕቲ ዋናታት ምጋሾም ኣጽኒዖም ብተመሳሳሊ መፍትሕ ብምኽፋት ልዕሊ 300,000 ናቕፋ ዝግመት ንብረት ገዛ መኪና ጽዒኖም ወሲዶሞ እቲ ዝርዝር ፍጻሜታት ስርቂ ብዙሕ እዩ እቲ ክሳራ እውን ብኡ መጠን ቀሊል ኣይኮነን ሰረቕቲ ሳዕቤን ዘይሕጋዊ ተግባራቶም ስለ ዝፈልጡ ዝሰረቕዎ ንብረት ተቐላጢፎም እዮም ዝሸጥዎ ካብኡ ንዝረኽብዎ ገንዘብ እውን ተቐላጢፎም ይዘርውዎ ዝረሃጽሉ ስለ ዘይኮነ ብሕሱር እንተሸጥዎ በቲ ዝረኸብዎ ዋላ ውሑድ ይኹን ዕጉባት እዮም ዓደግቲ እውን ካብኡ ዝረኽብዎ ተዓጻጻፊ መኽሰብ ስለ ዝፈልጡ ዘይሕጋውን ካብኡ ሓሊፉ እውን ንብረት ስርቂ ምዃኑ እናፈለጡ ንምዕዳጉ ድሕር ኣይብሉን እቲ ጉዳይ ምስ ተኸሽሐ ድማ ካብ ተሓታትነት ንምምላጥ ዘይቅቡል መምኽኔታታት ከቕርቡ እዮም ዝስምዑ እሞ ኸዳ ንስርቅን ሰረቕትን ብኸመይ ኢና ንከላኸሎም እቲ መልሲ ቀሊልን ርዱእን እዩ ንብረትናን ገንዘብናን ብኣገባብ ብምሓዝ ሸለልትነት ብምውጋድ ሕጊ ብምኽባር ምስ ፖሊስ ተሓባቢርካ ብምስራሕ ክግትኡ ዝኽእሉ ተርእዮታት እዮም ምጥንቃቕ ኣታሎ ምስባ ንብረትካ ዝሓዝካ ኣፍሻላ ቐረባ ተሰሪቐ ንባ እዘሚተ ንባ እንታይ ትርጉም ኣለዎ ዘይዓቢ ዘረባ ስርቂ ነውርያ ኣይኮነትን ዲቅ ብስርቂ ኣይርከብን ሕልፈት ንሽኮር ማዓር እናበሉ ንህዝቢ ከታልሉ ዝጸንሑ ክሳት ብምክታል ፖሊስን ምትሕባር ህዝብን ከም ዝተታሕዙ ዝገልጽ ዜና ኣብ ዝሓለፈ ሰሙን ዝነበረ መደባትና ምቕራብና ዝዝከር እዩ ንሎም እምበኣር ኣባላትና ሓበን የማንን ተስፊት ገብረ ሚካኤልን ምዞም ናይ ምትላ ጥርዓን ቀሪብሎም ዘለዉ ሰባት ዘካየድዎ ሓጢር ቃለ መጠይቕ ስዒቡ ዝቐርበልና መደብ እዩ
ምክታልኩም ንዕድም ንሽኮር ማዓር ብምባል ንተጠቀምቲ ኸታልሉ ምትጸንሑን ብምክታል ፖሊስ ምስ ተታሕዙን ዝተኻየደ ሓፂር ቃለ መጠየቕ ንሽኮር ማዓር ብምባል ዓደግቲ ብምትላል ኣብ ዝተፈላለዩ ከባቢታት ሃገር ሰፊሕ ዕዳጋ ኸፊቶም ናይ ሓሶት ማዓር ክሸጡ ጸንሑ 7 ሰባት ብምክታል ፖሊስ ከም ዝተታሕዙ ካብ ፖሊስ ዞባ ማእከልን ጋሽ ፓርካን ዝተረኽበ ጸብጻብ ምሕባሩ ኣብ ዜና ፖሊስ ምቕራብና ዝዝከር እዩ። እዞም ኣብ ምትላል ተዋፊሮም ዝነበሩ ሰባት መን እዮም? ካበዮም ከ? ሽመይ የርመን ተኽለብርሃን ኣድራሻይ ደፈረ። ስመይ ሰሎሞን ጊላይ ኣድራሻይ ካደፈረ። መርሃብ ካይም ኩሉ ዓወት ወይነ ካብ ደፈረ። ሽመይ ገብርኤስ ጋይም ጉደብሃል ኣድራሻይ ደፈረን እዞ ስረጃ ተስፋለት ገብሪበት ኣፍደዩ ከምዚ ኣስማቶምን ኣድራሻኦምን ዝሰማዕናዮ ብምልኦም ካብ ዞባ ማእከል ንኡስ ዞባ ሰረጃ ደፈር ካብ ዝበሃል ዓዲ እዮም። ንሳቶም ከም ዝገልጽዎ እዚ ናይ ምትላል ተግባር ዓበይቲ ከይተረፉ ዝሳተፍዎ ምዃኑ እዮም ዝገልጹ። ከምኡ እንተኾይኑ ዝገደደ ነውሪ ተሰሪሑ ገበን ተፈጺሙ ብኸመዮም ግን ዝምስርሕዎ? ሽኮር ዓወሰ ማዕር ሸጥ ተረኸ ማዕር ዳ ፍርቁ ማዕር ፍርቁ ሽኮር ሓደ ዓብ ሰብዐ ምኾምዚ ጌርካ ዝስራሕ ኢልና ሰሪሕ ማይን ሽኮር ጌርካ ዝስራሕ ኢልና ሰሪሕ ካብ ናፍታ ስራሕ ተዋፊረ ካብ ጀታ ተሓይዘና ኣለኹ ሽኮር ንማይን ብሓን ሰብ ተፍልሐ ካብ ማዕር ጠይካ ብላዕሊ ትገብረን በቃ ትውዳእ ኣብ ደገ እንዳሻይሕ እዚኣ ኩሉ ቦታ ማዕር መፅም ሒዞም እዞም ካብ እዚኣ ምፅምን ማዕር ሽኮር ሰሪሕኻ ተቢለ እዛ ደብር ዘእቲ ማሲካ ሽክት ነይረ ጅማዓር ጀሚረ መጀመርያ ማይ ፍልሕ ሽኮር እቲ ሸብ ጌረ ስራሕ ነይረ ኣብዚ ረጃ ዝቐበፅሕ ኣለኹ ሰለስተ ኮማንና ሸሞንተ ኸልያ እንትኾነ እንቅፋት ናይ ናብራ ካብቲ ንዝረፊ ኣብ ማዓር ቅፅና ኸይና ኣብዚ ናይ ማዓር ሽኮር ሰሪሕ ኸይና ገጣም ኮይና ተሓጅና ኣነ ሻዕ መዓልቲ ወፊረ ሻዕ መዓልቲ ኸ ጀምኒ ሻዕ መዓልቲ ብዓዲ ሂጀ መፅያ ገጣም ቀዳማ ሰንበት ኮይኑ ሻዕ መዓልቲ ቀዳማ ሰንበት ብዓዲ ሂጀ መፅያ ኣይዋ ማዓር ሰሪሕና ኢና ድስቲ ሓደ ክልተ ኸይሉ ገለ ኸውን ማይ ትገብር ሽኮርካ ትወላ ካላስ ዳጌርና ወስናን ሰይ ነርና ማሲካ ዘለ ሸኒ ኣሕየ ነር ካብ ባህር ማዓር ቀይር ኣነ ትማል ጥራየ ነር ሰሪሕ ብዙ ማይ ጌርካ ፍልሐ ኢሎም ንፍልሐ ማይ ጌረ ፍልሐ ኣብ ኮሪት ኢሉ ስፈልሐ ፅሪ ስመርሐ መፅአ ፍትኒ معر حيزة أنا معر حيزة أنا لا أوتوبس قدر نحط كله حيزة من مالتي مش حازنها أبدي أمتى أبدي الله مالتي هجي أنا المجمرة زين ده هجي تحكي نمزراب زي والكهوة نتعشم من دي هجي أنا حارس نبر ها المجمرة زي ماله فيره كم دي قبل تلزول نها بخوم وفيره مالتي ماين شكر شاب زين غير سريع وفيره شيء مالتي تفلحها أفلحها سلمان هذه الكها معر حوس كاتشل 4 هيله شده تنترفخ الله ማለት ከታልሉ ዘይሕፈሮም ክገልጹ ወሕፊርዎም ንሳቶም ን10 ኪሎ ሽኮር ሸብ ሓዊሶም የፍልሕዎ ፈሊሖም ዝሓለ ፍርቂ ኪሎ ዝኸውን ጽሩይ ማዓር ሓዊሶም ናይ ማዓር ሕብርን ባህርን ምስሓዘ ካብ ዓዶም ርሒቆም ቦታታት ንቀያየሩ ጽሩይን ዝሓሰረን ማዓር እናበሉ ክሸጥዎ ጸንሖም ኣብዮም ግን ክሸጥዎ ጸንሖም ኣብ ዛዕዳጋ ክልጥረ ሰለስተ ኮማንና ሸሞንተ ኸልያ እንትኾነ ሰንካ ገሊአን ሸጣ ገሊአን ኣብየናኒ ሰለስተ መዓልቲ ክልተ መዓልቲ ዕዳጋ እኽሊ ሓንቲ መዓልቲ ባፅዕ ሓንቲ ኳዕት ክልተ ሓንቲ ካብ ዝሕዞም ኣለዎ ናይ 10 ሓንቲ ናይ 10 ሸጣ ኣብ ማዓር ቅፅና ኸይና ኣብዚ ናይ ማዓር ሽኮር ሰሪሕ ኸይና ገጣም ኮይና ተሓጅና ደፋር ፀቢተኛ
نسمع يصبحوا معازا انسسا كم كنز نبي سؤال هذا اسمه رأيي فتني معرفة أنا معرفة أنا لأوتوبس قد نحط كله حجة من والدي نساتهم زرخبوا مخسب منبر عبتعنا دحنة هزبي أي قدسون يوم عب لعلة عنا تتكم تخبت حزق السعبين أين تيمنيو إتا لعل خلوزة انكولا تكباراتهم تقالعو بحق خي حتاتو كخون انكالو لعل خلوز قدسو لدما كي هالك كان عطاليل كان جنزم مأكابيو نعدك تنغأمنو انتاينا باليوم زيشاتوو زمعار صبوي سوري قليل شيء نير معرضة بزح معرس للنورة معرس من شيء نير خمسة معرضة كنت عيدة واشي تنير دفار طبيتنيا نسمع يصبحوا معازا انسسا كم كنز نبي እዞም መታለልቲ ካብ ዝፈርህዎ ይወፁን ብመክታል ፖሊስ ተታሒዞም 100 ኪሎ ክሸጥዎ ከለው ዝተታሕዘ ናይ ሓሶት መዓር ድማ ብኤግዚቢት ተታሒዝሎ ድሕሪ ምትሓዞም ጌግኦም ክገልጹን ከለው ካባይ ተማሂሮም ክጥንቀቁ ጥራይ ዘለዎም ተጋጌዳ ብንበር ወደታ ሓተት ትምህር ካልስ ወደታ ተጋጊና ከገና ንቅደም ከመናይ ትኹን ብሎ ዘይከውን እዩ ኢለ ስለ ዝሸጥኩ معناتون ربحين قبل نسلت قبوركو كابز خلنا يتقطعوا نسب سب زبلو مورالون حلناونا كايديو كان عنا أطفيو نحلنو رقيتو جزء نايسوسع شوها زخونا سبقن بحق مورالن زخصوصو تكبار كام فتام دحراي بلن بأقورات كتبت ملاي زي رحات كالون زي تعار كالون ربحا ختركم ببهاج حدا كابتسوسع بهارات ناي سباتيو أم نقدي معالتو زحلفة هالكتنا جراس سنعم ناب تقلقال هزب زقربو كم اون نتأسمي معارن كالق مسلتو من هالكتنا جرات مسرحهم ناب عراقا زقربو زي حلف النتوين سبات أي تسأنون كمزيهم زأمسلو سبات بزيكا التاليل كان كأتيف كان سرحكا زركب هابتي يلن بزب الأمنات زمسرحو زي حلف النتوين سباتهم انقفت ناين عبرا خطين الزرفي عب كمزي زبال هموت مفتو متاللتن زي حلف النتوين نقادون زخون بقاندو تتكام هزبيو كمزوم لعليلوم صدقسو تخصصتي بزعبا تنزرخبون جنزب دعنبر بزعبا تعنان وحسنتن هزبي زقدسو ما يكونن مخناتو كم تخبل لعزبلس قدل عفو زبلا بها لبا ما زلو صعبين تكباراتهم زختلو هاسيان نعوم اين تهمنو بز اقات امو بوليس ايرترا نزوم اب كمز زي حقاو تكبار زتوافورو سبات قبو مقطعاتهم نخرخبو هزبي مس بوليس تحابابيرو بمسراح كقالعم بزيادة جن هزبي حاسيرو بمبال تعنون صريتون زي وحوس افقدو غدناتات تزرغيحو زركب حلقت نغرات بفلاي دما زبل عنز ستنا معداق كتنقق كم زلوو تتقمتي زطراطروم ترئيوتات مزعزبو دما بزقلطفه نعب كبابيم زركب مدبر بوليس كحبرو يزخخر زي يستوعب
زي حسن دغا حنقوليو كنتو زارب عزم زسبر بمرير قلات كوكتنيا شراف درس نغع بوتا مدبر تأبيت بمن دغماي قلات محبب سر دفار طبيتنيا بسمعي سبوحوح معازا انسسا كم كرز نبي زي بدل كيكا معاركو ستسلق نايتلنا دغون بسرع سغني انقفت ناين عبرا كنتن السغفي سيغبر قرب تحتنا زي قبر تعبيتن يايو كفترة أسوق مغوانا رسعو عالمنا يكراي نغدان جنزب سلوت طبا نمرو شقور تعاشاي كرم تباهلو مسرع بطات تغبي تقدما نغسرت نودكت سناعقون بير ريقو كافترت بمغر زي عقت لقومي ملحسوق بجبير يعيشنا سبل عافسو كم نكون مشيت سلوت منفسو ክቡራትን ክቡራን ተኸታተልትና ንሎሚ ዝበልናዮ መደባት እዞም ክትከታተልዎም ፀናሕኩም እዮም ነይሮም ዝመፅእ ብካልእ ትሕዝቶ የራኽበና እናበልና ምሳኹም ዝፀናሕና ኣዳለውትን ኣቕረብትን ንራእዮ ተኽለ ኣንዋር ተመስገን ትኩ ኤርምያስ ኣስፋ ተስፊት ገብረ ሚካኤል ሰናይ ተክየ ኣቤል ኣብርሃም ኣዋሃድ መደብ ሙሴ ኪዳነ ምስ በዓልቲ ሞያ ቴክኒክ ሓበን የማነ ብምዃን ኢና ሰላም ቅነ قدر ليتم كيسلكيو يا بعرما ملكتو سلام تسفنا في غنافو وحصاد هسبير غنيتو نغرنا بوليس اللاوينا بوليس ندحلتنا بوليس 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 نغرنا بوليس اللاوينا بوليس ندحلتنا بوليس بوليس بوليس